ተዛረብ፣ ናትካ ፍሪ ማይክ ንዓኻ። በቃ ንዓይ ከም ዕድመ ጌርካ ውሰዳ ወዲ ሓጂ፣ ካልኦት ንዓይ በቃ ዕድመ። ኪያሎን፣ ንዓይ ንኪያሎን ከም ዕዱማት ኢኹም፣ ጌርካ ውሰደና፣ ዕዱማት ኢኹም። ይሕተቱ ግደፎም። በቃ። ቁጭ እዮም እዚኦም፣ ቁጭ ትኳን። ያ፣ ሕጂ ሓቂ ክንዛረብ ከለና ቆጭቆጭ ኣይኮነን። ንምንታይ ጸርፊ ይበዝሕ ኣሎ ክትመሃር ኣለካ ወዲ ሓጂ። ንምንታይ እዮም ኩላቶም ሓደ ኮይኖም ንዓይ ዝጸርፉኒ ዘለዉ እውን ስማርት ክትከውን ኣለካ። ስማርት ወይ ክትከይድ ኣለካ። እንታይ እዮም እንተ ኢልካኒ፣ በቃ ስለ ዝመጻኽዎም፣ ስለ ዘይገድፎም፣ ስለ ዘይምሕሮም፣ ስለ ዘውጽኦ፣ ስለ ዝብርቅቆ እዩ እቲ ጸገሞም ማለት እዩ። ስለዚ ኣነ እንታይ እየ ዝብል ዘለኹ፣ ካብዚ ዝኸፍእ ተንኮል የለን፣ ካብዚ ዝኸፍእ ክፍኣት የለን፣ ካብዚ ዝኸፍእ ጸረ ኤርትራን ኤርትራውነትን የለን። ወዲ ሓጂ፣ መንእሰይና ክንደይ ግዜ ክዳናገር፣ መንእሰይና ክንደይ ግዜ ክታለል፣ መንእሰይና ክንደይ ግዜ ይጥፋእ። ስቕ ኢልና ንርኣዮ፣ ኣነን ንስኻን እኮ ኢና ናይዚ መንእሰይ ሓደራ ተሸከምቲ ወይ ሓላፍነት ዘለና። እዞም ሰባት እዚኦም መንእሰይ ይጻወትሉ እዮም ዘለዉ። ብግዜኡ ይጻወትሉ ኣለዉ፣ ብዕድሙ ይጻወትሉ ኣለዉ፣ ብገንዘቡ ይጻወትሉ ኣለዉ። ያኸ ሓንቲ መኪና፣ እዛ ማኪና ተኻርዮማ ዘለዉ እኮ ናይ መን ገንዘብ እዩ? ናይቲ ደላይ ፍትሒ ዶ ገለ ዝበሃል ገንዘብ እኮ እዩ። እታ ማኪና እኮ ኣብ መርዓ ትካረያ። ኣነ ናይ መርዓ እየ ዝፈልጥ። ኣብ መርዓ ወይ ከዓ ኣብ ሓደ ፍሉይ ኣጋጣሚ ወይ ወድኻ ጽቡቕ ነገር ዩኒቨርሲቲ ገለ ነገር ገይሩልካ እትካረያ መኪና ኣምጺኦም ሸናዕ ክብሉ ከለዉሲ እንታይ ኮይኑ ይስምዓካ? ጸረ ኤርትራን ኤርትራውነትን ዝሓስቡ፣ ጸረ ኤርትራን ኤርትራውነትን ክትቅበር ኣለዋ ዝብሉ፣ ንሙስሊም ኣሕዋትና ፈልዮም ዝቕጥቅጡ፣ ፈልዮም ዝቕጥቅጡ። ወዲ ሓጂ ተዓዲምካ እንተተባህለ ንምንታይ ይዕደም? ኣሻፈረኝ። ወዲ ስዒድ ተወከል ተዓዲምካ እንተተባህለ ንምንታይ ይዕደም? ኣሻፈረኝ። ኤርትራዊ እንዲ ዘይዕደም ከመይ? ኣቦታቱ እንዲዮም ወዲቖምላ እንታይ ኤርትራ? ቤተሰቡ እንዲዮም ወዲቖምላ? ቤተሰቡ እንዲዮም ኣብ ጸላም ሰንበት ሓሪሮምላ? ቤተሰቡ እንዲዮም ኣብ ሽዕብ ገድገድ ብታንኪ ተጣሒኖምላ? ከመይ ዘይሳተፍ ኣብቲ ጉዳይ ናይ ኤርትራ? ወረ ክፍትሸኩም እዩ ዘለዎ። ናበይ ትኸዱ፣ ከመይ ትስጉሙ፣ ኣበይ ትበጽሑ እውን ብረቂቕ ክከታተለኩም ዘሎ እቲ ሙስሊም ሕብረተሰብ። ሙስሊም ኣሕዋትና እኮ ክነግረኩም፣ ሓቂ ክንዛረብ እኮ ንሕና ኢና እኮ ጎዲእናዮም። ኣነ ቴድሮስ እኮ ይቕሬታ ክሓቶም ዝግብኣኒ። ንስኻትኩም ብምሉእኩም እኮ ኢኹም ይቕሬታ ክትሓትዎም ዝግብኣኩም። ሙስሊም እኮ ንሕና ኢና ጎዳእቶም እምበር ንሶም ንዓና ዝበሉና የብሎም፣ ዝጎድኡና የብሎም። ብሓባር ኮይኖም ምሳና ዝቃለሱ ዝነበሩ ሕብረተሰብ እኮ እዮም። እቲ ቀንዲ ጉድኣት እኮ ካባና እዩ ዝነቅል፣ ካብ ቴድሮስ እኮ እዩ ዝነቅል። ኣነ ንሙስሊም ሓወይ ይቕሬታ ዝሓቶ፣ ኣነ ንሙስሊም ሓወይ ተጎንቢሐ፣ ኣነስ እዚኣን እዚኣን በዲለካ ነይረ ክብሎ ዝግብኣኒ ኣነ ቴድሮስ እየ። ኣነን ከምዚ ከማይ ዝበልካ መዳናገርን ማለት እዩ። እዞም ሙስሊም ኣሕዋትና እንታይ ዶ ኢሎም እዮም? ዋላ ሓንቲ እኮ ይበሉን መጀመርያ። በዓል ስዒድ ተወከል እንታይ ዶ ኢሎም እዮም? በዓል ስዒድ ተወከል እኮ ንዑ ክንቃለስ ኢሎም። በዓል ወዲ ሓጃጅ እኮ ንዓይ ይልምኑኒ ነይሮም እዮም ብሓንሳብ ንቃለስ ኢሎም። ኩላቶም እኮ ክንቃለስ እዮም ኢሎም። ቃልሲ ከሊእኩሞም፣ ነጺልኩሞም። እንተ ነጺልኩሞም ደኣ እንታይ ክገብሩ? ናበይ ክኸዱ? ሓደ ነገር ፈጢሮም። እሞ ንሕና ኸኣ ኣይትቕረቡና፣ በይንና ክንከውን ኢና ኢሎም ስጋብ ተኽብርዎም። ኣብ መጨረሽታ ኸኣ እታ ንዕኦም ተኽብር ሕጂ ኣብ ጀርመን ስለ ተቐልቀለት ነዚኣ ክንቅንጥስ ኣለና። ከይበቖለት ትብሉ ኣለኹም ኣንቱም ርጉማት። ነዚኣ ከይበቖለት ንቐንጥሳ። ኤርትራን ኤርትራውነትን ተራኽብ ሓሳብ መጺኣ ኣላ እሞ ንበርቁቋ። እዚኣ እንድያ እታ ናትኩም ሕልሚ። እዚኣ እንድያ እታ ናትኩም ተንኮል። እዚኣ እንድያ እታ ናትኩም ክፍኣት። ሙስሊም ኣሕዋትና ደኣ መን ድዩ በዲልዎም? ንሕና እንዲና በዲልናዮም። ንሕና እንዲና ኣጸጊዕናዮም። ንሕና እንዲና ርሓቑ ኢልናዮም። ንሕና እንዲና ጎኒጽናዮም። ንሕና እንዲና ናብ ዘይደለይዎ ከም ዝኣትዉ ጌርናዮም። ክንጥርንፎም ክኢልና ዲና? በሉ፣ ንሙስሊም ኣሕዋትና ዝጠርነፈ መንግስቲ ኤርትራ እዩ። እቲ ኣብ ኤርትራ ዘሎ መንግስቲ ጅግና መንግስቲ እዩ ሓቒፍዎም። ዋላ ጌጋ ይሃልዎ ምስ ጌጋታቱ። ክብሪ ዝህቦም ንሱ እዩ። ሓለፋ ዝህቦም ንሱ እዩ። ኣጆኹም ዝብሎም ንሱ እዩ። ንሕና እንተ ንኸውን ቀደም ረሽሪሽና መጥፋእናዮም ነይርና። ኣብ ጋህሲ ከነእትወኩም ኢና እኮ ኢልናዮም ኢና። ረሽሪሽናሲ ኣብ ጋህሲ ከነእትወኩም ኢና ተባሂሎም እዮም። ሓደ ሰብ ንኸይተርፍ ኣስላማይ ከነጥፍኦ ኢና ተባሂሉ እኮ ተዘሪቡ እዩ። ብኣፍ ትግርኛ ኣይተዘርበን ድዩ? ሓቂ እኮ እዚ እዩ። እዞም ሰባት እዚኦም ደኣ እንታይ እዮም ክገብሩ ደኣ ከምዚ ምስ በዝሖም? ሓደ ኣማራጭ ክወስዱ ኣለዎም። እቲ ኣማራጭ ዝወስድዎ ኸዓ በይንና ክንቃለስ ኣለና እዮም ክብሉ ዘለዎም። ወዲ ሓጂ 24 ግዜ ኣብ ሚድያ መፂኡ ዝዛረቦ ይፈልጥ እየ። ንምንታይ ይዛረብ እውን ይፈልጦ እየ። ብሰንክኹም እዩ ዝዛረብ። ብሰንኪ ትገብርዎ ክፍኣትን ተንኮልን እዩ ዝዛረብ። ሓደ ሓደ ግዜ መንግስተይ ይብል፣ ሓደ ሓደ ግዜ ሃገረይ ይብል፣ ሓደ ሓደ ግዜ ንተኣከብ እዩ። ንስኻትኩም እኮ ሰብ ተዕቡዱ ተጸልሉ እኮ እዮም። ኣንቱም ርጉማት ክፉኣት ዓሌት፣ ብዓሌትኩም ጥራይ ትሓስቡ፣ ብኸባቢኹም ጥራይ ትሓስቡ። ካብ ሓሳብኩምሲ ንስኻትኩምሲ ጌርና በሃልቲ ኢኹም። ንሓደ ነፂልኩም ንሓደ ነፂልኩም ፖለቲካ ብኸምኡ ኣይስራሕን እዩ። ወዲ ሓጂ ንምንታይ ከምኡ ይብል? ይከኣሎ ንምንታይ ከምኡ ይብል? ካልኦት ንምንታይ ከምኡ ይብሉ? ኣብዚ ሚድያታት ዝፍጠር ሓደገኛ ዝኾነ መርዛም ዝኾነ ዓሌታዊ ኣካያይዳ እዩ። ንዓይ እኮ ብዙሓት ሓቲትኩምኒ ኢኹም፣ ሓቲትኩምኒ። ሓደ ወዲ ሓወቡኡ ንሰልጠነ እኮ፣ ወዲ ሓጂ ሓወይ ካብ እስራኤል ደዊሉ ከተዓርቀኩም ከረዳድኣኩም ኣዝማድ ኢኹም ኢሉኒ። ክፍተት ኣይትፍጠሩ ኢሉኒ። እታ ክፍተት ትቐፅል እየ ኢለ ኣነ ግን ጭብጢ ኣለዎ ይምፃእ፣ ሓቅነት ኣለዎ ይምፃእ። ንዓይ ኣፀሊምኒ ምሽ እወ፣ ንዓይ ምሽ ሃሪምኒ እወ ይምፃእ። በቃ ኣለኹ እኮ ኣነ ኣብ ዓዲ ሕጊ ኣለኹ። ለኽባጥ ሓሳዊ ስለ ዝኾነ ዋላ ሓንቲ ትሕዝቶ ስለ ዘይብሉ ኣንፃረይ ግን ሰባት እና ብገንዘብ እኮ እዩ ድራማ ዝሰርሕ፣ ብገንዘብ እኮ እዮም ፊልም ዝሰርሑ። ኣብ ትግራይ ብገንዘብ ፊልም ይሰርሑ፣ ኣብ ትግራይ ዜጋታትና ይቐትሉ፣ ኣብ ትግራይ እዚ ንኣብነት ሓደ ኣሎ ምሳይ ዝራኸብ ሲ ካብ ኢትዮጵያ፣ ሽሙ ክጠቕሶ ኣይደልን እየ፣ ክትግረም ወዲ ሓጂ ከራኸበካ እየ። ኣስላማይ እዩ። ናይ ወዲ ፅብሃ ኣሃዱ እግሩ ኣሰንኪላቶ። ኣነ ሓቂ እየ ዝነግረካ ዘለኹ። እዚ በቃ እዚ ፋክት እዩ። ዋላ እቲ ሰብ ከተምፅኦ ትኽእል ኢኻ፣ ክትዕድሞ ትኽእል ኢኻ። ናይ ወዲ ፅብሃ ኣሃዱ ሲ እግሩ ሓምሽሻቶ። ምስ መን ርክብ ኣለዎ ወዲ ፅብሃ? ምስ ውፉይ ርክብ ኣለዎ። እንታይ ክገብር እዩ ምስ ውፉይ ዝራኸብ? ዋይ እንታይ ስለ ዝደለየ እዩ ምስ ውፉይ ዝራኸብ? ከመይ ገይሩ እዩ ውፉይ ነዚ ገበን እዚ ምስ ፈፀመ ወዲ ፅብሃ ኢንተርቪው ገይሩሉ ኣብ ገዝኡ ምፅኡ? ኣይፈልጥን ማለት ድዩ? ፅቡቅ ገይሩ ይፈልጥ እምበር። ኣብ ትግራይ ኮይኑ እኮ ንሰልጠነ ለሚናዮ፣ ንሰልጠነ ለሚናዮ ዝበለ እምበር ንቴድሮስ ለሚናዮ ናብ ባይታ ክወርድ ዝብል ትግራዋይ ሰሚዕካ ትፈልጥ? ሰሚዕካ ትፈልጥ? ንቴድሮስ ንዓ ብረትን ዕጥቅን ሒዝካ ውረድ ኢልና ንባይታ ሓቲትናዮ ዝበለ ትግራዋይ ኣሎ? ቴድሮስ ስመይ ኣልዒሉ ሰልጠነ ኢሉ ዝተዛረበ ግን ኣሎ። ንሰልጠነ ንዓ ኢልናዮ፣ ንሰልጠነ ንዓ ተዓጠቕ ኢልናዮ፣ ኣብይና ሙሽሙሽ ስለ ዝኾነ ኢልዎ ማለት እዩ። እዚ ኸ ክገብሩ ይኽእሉ ዶ? ኣይገብሩን እዮም። ኣነ እንታይ ነይረ ንዓይ ኣይትፈልጠንን ኢኻ። መይቢ ንሃገረይ የገልግል ነይረ ኸውን። ሓደ መዓልቲ ብመፅሓፍ ዝትረኽ ታሪክ ክኾነካ ኸውን። መን እየ ኣነ ንዓይ ኣይትፈልጡንን ኢኹም ክነግረኩም ማለት እዩ። ኣነ ቴድሮስ እየ፣ ቴድሮስ እየ፣ ቴድሮስ እየ፣ ሃገራዊ ቴድሮስ እየ ከዓ ንዘለኣለም ከምኡ ኮይነ እየ ክነብር። ሃገራዊ ኮይነ ክመውት እየ ካብ ሕጂ፣ ሃገራዊ ኮይነ ክቕበር እየ። ትሽዓተ ብሄራተይ ከዓ ኣብዚ ሰቒለየን ክኸይድ እየ። ልዕሊ ወዲ ሓጂ ዘኽብሮ ሰብ የለን ኣብዚ። ልዕሊ ተን ብሄራተይ ዘኽብሮም። ስለምንታይ? ኣነ ሳሕል፣ ኣነ ኣብ ቃልሲ ኣድም ቀጢን፣ ጠዊላ፣ ኢብራሂም፣ ሳልሕ እናበልኩ እየ ተቓሊሰ። ኣነ ከምዚ ከማኹም ዓሌታዊ ኣይኮንኩን፣ ከምዚ ከማኹም ፀቢብ ኣይኮንኩን። ሕድሕድና እናተፋቐርና፣ ሕድሕድና ነዚ ሃገርና እናተመላላእና ኢና ኣምፂናያ። ከምዚ ሕጂ ሚድያ ወኒንኩም፣ ሚድያ ኣግዚፍኩም፣ ኩሉ ሰብ ስለ ዝስዕበኩም፣ ኩሉ ሰብ ስለ ዝሰምዓኩም ኣብ ፖለቲካ ፅልዋ ረኺብና ኣለና ኢልኩም ትኸድዎ። ኣነ ኦሮማይ እየ ዝብሎ ዝናትኩም ፖለቲካ። ሓደ ነገር ግን ክነግረኩም እየ። ሓደ ነገር ኣስፊሐ ክነግረኩም እየ። ፅባሕ ንግሆ ወዲ ሓጂ ዓዱ ክኣቱ እዩ። ደቂ ወዲ ሓጂ ዓዲ ክኣትዉ እዮም። ኣነ ብርግፅ እየ ዝነግረኩም ዘለኹ። ድላዩ ይዛረብ ወዲ ሓጂ። ወዲ ሓጂ ካብ ምንታይ ይዛረብ ንፈልጦ ኢና። ንስኻትኩም ካብ ምንታይ ትዛረቡ ንፈልጠኩም ኢና። ወዲ ሓጂ ወይ ብስዑድያ ወይ ብግብፂ ወይ ብቱርኪ ተላኢኹ ዝዛረብ ሰብ ኣይኮነን። ንስኻትኩም ግን በታ ብኣሜሪካ ዝተላእኸት ህወሓት ተላኢኽኩም ኢኹም ትዛረቡ። እዚ ሓቂ እዩ። ሓደ ነገር ግን ክነግረኩም፣ ንስኻትኩም ንታሪኽ ማለት እዩ፣ ንታሪኽ ኤርትራ ኦሮማይ በልዋ። ብፍላይ እቶም ፀበብትን ኣንፃር ኤርትራን ኤርትራውነትን እትኸዱ ዘለዉ ሓይልታት ንኤርትራስ ኦሮማይ ኢልኩም ቅበፅዋ። ንምንታይ እንተኢልኩምኒ፣ ኖ ንኤርትራ ንስኻትኩም ክትርእይዋ ከምዞም ደቂ ኣልጀርያ፣ ኣልጀርያውያን ኣብ ፈረንሳ ዝነብሩ ዘለዉ ተሰዲዶም ንዓዶም ከይኣትዉ ዝተኸልከሉ ከምኦም ክትክልከሉ ኢኹም። ዋላ ዝወለድኩሞም ቆልዑት ኣይኣትዉን እዮም። ንምንታይ እንተኢልኩም ንኤርትራ ኣሕሊፍኩም ዝሃብኩም፣ ንኤርትራ ዝሸጥኩም፣ ንኤርትራ ኣብ ሓደጋ ዘውደቕኩም ኣካላት ኢኹም። ዘዋፃእኩሞ ገንዘብ ናብ ህወሓት እዩ ዝኣቱ። ኣማኢት ኣሽሓት ኩሉ ፈልጦ እየ ኣነ። ኣማኢት ኣሽሓት ዝሓወልኩሞ ገንዘብ ናብ ህወሓት እዩ ዝኣቱ፣ ናብ ህዝቢ ትግራይ ኣይኮነን። እትሰርሕዎ ድራማ ካሊእ እዩ። ንስኻትኩም ኣብ ታሪኽ ናይ ኤርትራ ክትፈልጡ ማለት እዩ። ኣብ ታሪኽ ናይ ኤርትራ ንስኻትኩም፣ ንሕና ሓደ ነገር እየ ዝምነዮ ንህዝቢ ኤርትራ፣ ወዲ ሓጂ ሓወይ፣ ሓደ ነገር እየ ዝብሎ ኣነ ንህዝቢ ኤርትራን ኣብ ኤርትራ ዝቐውም መንግስትን ሓደ ነገር እየ ኣነ ዝልምኖ። ሓደ ነገር ክገብረለይ እየ ዝደልዮ። እዞም ብምልኦም ፀበብትን ዓሌታውያንን ክብሪ ኤርትራን ኤርትራውነትን እናገሃሱ ጀግንነት ኤርትራ ንታሕቲ እናቐበሩ ዝኸዱ ዘለዉ ሓይልታት ኣብ ካሪክለም ናይ ኤርትራ ኣዚለ ተምሃሮት ክመሃሩሎም እየ ዝደሊ። ኣዚለ ተምሃራይ ናታትኩም ክድዓት ክመሃሮ እየ ዝደሊ። ቀዳማይ ክፍሊ። ተምሃራይ ናይ ኤርትራ ናታትኩም ክድዓት ክመሃሮ እየ ዝደሊ። ካልኣይ ክፍሊ ተምሃራይ ናይ ኤርትራ ናታትኩም ክድዓት ክመሃር እየ ዝደሊ። ንስኻትኩም ኤርትራሲ ኣይትረግጽዋን ኢኹም እብለኩም ኣለኹ። ኣነ ብትብዓት እብለኩም ኣለኹ። ኣነ ባዕለይ ይነግረኩም ኣለኹ፣ ኤርትራ ትበሃል መሬት ከም ዘይትረግጽዋ ኣነ ነግረኩም ኣለኹ። ንምንታይ ተልኩምኒ፣ ሓንቲ እያ እታ ናትኩም ዕድል፣ ሓንቲ እያ እታ ናትኩም ዕድል። ወይ ይቕሬታ ሓቲትኩም ናብ ህዝብኹምን ናብ ሃገርኩምን ክትምለሱ፣ ወይ ከዓ ብዘለኹሞ ሸለው ኢልኩም ክትጠፍኡ። ስለምንታይ ነታ ቀጠልያ ባንዴራ ተጠቕሊልኩም፣ ነታ ሰማያዊት ባንዴራ ተጠቕሊልኩም ኣብ ወፃኢ ምቕባርኩም ኣይተርፈኩምን እዩ። እታ ምርጫ ናትኩም ኦሮማይ ስለ ዝኾነት ናይ ዝኽነት ሓሳብ፣ ንስኻትኩም እኮ ዝኽታማት እኮ ኢኹም። እስኻትኩም እኮ ዝኽታማት፣ ኣብ ህይወትኩም እኮ ዝኽትምና እዩ ዘሎ። ብዝኽትምና እኮ ኢኹም ትነብሩ። መዓስ ኣፍቂሮምኹም ኮይኖም ተጋሩ ክጥቀምልኩም ኢሎም እንዳ ኣሎ። ተጋሩ እኮ ይጥቀምልኩም እዮም ዘለዉ። ትግራይ ዝበሃል መንነት እኮ የለን። ትግራይ ዝበሃል መንነት የለን። ነዚ መፅሓፍ እዚ ኣንብቦ፣ ኣንብቦ። ነዚ መፅሓፍ እዚ ትግራዋይ ዝፀሓፎ እዩ። ትግራይ ዝበሃል መንነት የለን። ትግራይ ዝበሃል መንነት የለን። ትግራይ ዝበሃል ቁሸት ግን ኣሎ። ለለካ እዚ ፀሓፋይ እዚ፣ እዚ ፀሓፋይ እዚ ረኣዮ፣ ኣብዚ ረኣዮ፣ እዚ መፅሓፍ እዚ ንሕና ሳባውያን ኣጋእዛውያን ኢና ብለካ ኣሎ። ትግራይ ዝበሃል መንነት የለን። ትግራይ እናበልካ ዝፀደፍካ ፍልጠት ኣለኒ ዲኻ ክትብለኒ ንዓይ? ኣነ ተማሂረ ዲኻ ክትብለኒ? ኣነ ፍልጠት ኣለኒ፣ ኣነ ሓንጎል ኣለኒ ዲኻ ክትብለኒ? ትግራይ ዝበሃል መንነት የለን። ብኩሉ ኢኹም ከሲርኩም፣ ብኩሉ ድዋዕዋዕ ኢልኩም፣ ብኩሉ ኦሮማይ፣ ብኩሉ ኦሮማይ፣ ኣብ ኦሮማይ ዝብል ታሪክ ተቐሚጥኩም። ንስኻትኩም ዘኽታማት ኢኹም። ዘኽታማት፣ ከማኻትኩም ዘኽታም ኣብዛ ዓለም እዚኣ ኣይተፈጥረን። ንስኻትኩም ዘኽታማት ኢኹም፣ ውዱቓት ኢኹም። ውዱቓትን ዘኽታማትን ዝገብረኩም ከዓ ተግባርኩም ሓሳብ ስለ ዘይብልኩም፣ ሓሳብ ስለ ዘይተመንጩ፣ ንደቂ ሰባት፣ ዓቕሚ ዘለዎም ደቂ ሰባት ብሓሳባት ዘይኮንኩም፣ ብጸለመ እናቐንጠብኩም፣ ብጸለመ እናቐንጠስኩም ስልጣን ክትቆጻጸሩ ኣይትኽእሉን ኢኹም። ብጸለመ ሓይሊ ኣይመጽእን እዩ። ብጸለመ ፓወር ኣይረጋገጽን እዩ። ብጸለመ ዋላ ሓንቲ ትቕይሮ ነገር የለን። ሰልጠነ ሚድያ፣ ወዲ ሓዃራ ኣድጊ ሚድያ ካሲ ብጀካ ጸለመ እንታይ ሓሳብ ኣለዋ? ናይ ቆልዑት ሚድያ እኮ እያ። ፓፓጋሎ እኮ እያ ናትካ ሚድያ። ናትካ ሚድያ ማለት እኮ ቸቸቶ እኮ እያ። ናይ ቸቸቶ ሚድያ እኮ እያ። ናይ ጡጦ ሚድያ እኮ እያ። ግን ሓደ ነገር ኣሎ። ንዓኻትኩም ዝስዕበኩም መንእሰይ፣ ዝተታለለ መንእሰይ ኣሎ። ትግራይ ዶ ወዲ ትግራይ ዶ ኢልኩም ዝፀሓፍኩምሉ ተጋሩ ከዓ ካብ ሕጂ ኒኖ ንዓና ትግራይ ዝበሃል ቁሸት እምበር ትግራይ ዝበሃል መንነት የለን ኢሎም ባዕሎም መፅሓፍ ኣዳልዮምልኩም። ስለምንታይ ረቢሽኩሞም? ሰላም ከሊእኩሞም? ንዕኦም እውን ረቢሽኩሞም እኮ ኢኹም። በቃ መፅሓፍ ስጋብ ዘዳልዉ ገይሩ።